ኣብ መዛዘሚ ትሕዝቶ መደብና ቀሪብናያ ዘለና ድማ ምስ ደረስትን ዳይሬክተራትን ከምኡ እውን ሰኣልቲ ናይ ተኸታታሊት ፊልም ፍርዲ መሬት ምስኦም ዝተኻየደ ዕላል እዩ ቀጺሉ ክቐርብ። ኣብ ዝሓለፈ ሰሙን ተኸታቲልናዮ እንተድሕር ኮይና ምስ ተዋሳእቲ ተኸታታሊት ፊልም ፍርዲ መሬት ዕላል ኣካይድና ነርና። ብዛዕባ ኣብ መስርሕ እታ ፊልም ዝሓለፍዎ መስርሕ ይኹን ንስክሪፕት ንምጽናዕ ድዩ ብዛዕባ እታ ዛንታ እውን ንምርዳእ ዝሓለፍዎ መስርሕ እንታይ ይመስል ካብ ዕላሎም ተኸታቲልና ነርና። ንሎሚ ድማ ከምቲ ዝበልኩኹም ጽሑፍ ዛንታ እንታይ ይመስል፣ ካብ ምንታይ ተበጊሶም እዮም ተኸታታሊት ፊልም ፍርዲ መሬት ክውን ክገብርዋ ክኢሎም፣ ብሓፈሻ ሰኣልትን ዳይሬክተራትን ደረስትን እዛ ተኸታታሊት ፊልም ቀሪብናልኩም ኣለና። ፍጹም ክፍለማርያም እዩ ኣዳልዩ ዘሎ። ናብኡ ከስግረኩም። ምድሪ ጸዋር፣ ኣቲ ጸዋር ምድሪ ሰብ ተዃን ብሓደ ተንብሪ። ምድሪ ጸዋር፣ ኣቲ ጸዋር ምድሪ ሰብ ተዃን ብሓደ ተንብሪ። ፍረድዮም ዘለዎም ግብሪ፣ ዘለዎም ግብሪ። ፍረድዮም። ንሹም እያ ዘልኩኽን እምበሪ፣ ዘልኩኽን እምበሪ። ፍረድዮም። ንዓኽዶ ናድልዩኪ ምኽሪ፣ ኩሉ ጸይርኪ ንኹሉ ትቐብሪ። ምድሪ፣ ኣቲ ጸዋር ምድሪ። ፍረድዮም ብዘለዎም ግብሪ፣ ንሽሙ እየ ዘልኩኽን እምበሪ፣ ንዓኽዶ ኣድልየኪ ምኽሪ፣ ኩሉ ጼርኪ ንኹሉ ትቐብሪ። ዘይሓልፍ ቃል ዘይበርስ ሃብቲ፣ ጸዋር ከብዶ ከርሲ ሓላል ምድሪ፣ ከርሲ ሓላል ምድሪ። ዘይሓልፍ ቃል። ካብዚ ቀጺልና ምስ ሞያውያን ሰኣልትን ዳይሬክተራትን ዕላል ከነካይድ ኢና። ምሳና ጽንሑ። ምድሪ ጸዋር። መበገሲ ናይዚ ኣንቂልካዮ ዘለኻ ዛንታ ካብ ምንታይ እዩ ዝብገስ? እዚ ዛንታ ኸ ክንደይ ዓመት ንድሕሪት መልሰና? መበገሲ ናይዚ ዛንታ ካብ ኣፋዊ ያታ ተመርኪሱ ዝተበገሰ እዩ። ኣብዚ ደረጃ እዚ ከብጽሖ ኢለ ገለ ኣይሓስብን እየ ነይረ፣ ግን እናሰማዕኩ ከምዚ ዓይነት ዛንታታት እየ ዓብየ። ኣቦይ ንፉዕ ነጋሪ ዛንታ እዩ። ጽቡቕ ኣጋጣሚ ኮይኑ ከኣ እቲ ትምህርቲ፣ እቲ ዕድል ገለ እናረኸብናዮ ምስ ከድና፣ እቲ ናይ ምስማዕ ክእለትና ከኣ እናኣዕበናዮ፣ ማለትሲ ዝጠቅም እናኾነ፣ ዝጠቅም ምዃኑ እናተረዳእና ኢና ዓብየ ማለት እዩ። ስለዚ ምስቲ ዕድመ፣ ምስቲ ደረጃ ትምህርቲ እናኸደ ክኸይድ እንከሎ፣ ትርጉም ናይቲ ኣፋዊ ያታታት፣ ትርጉም ናይቲ ዓበይቲ ዛንታታት፣ ከምዚ ዓይነት ዛንታታት ከኣ እናዓበየ ኣብ ርእሰይ ቦታ እናሓዘ መጺኡ ማለት እዩ። ስለዚ እዛ ኣቦይ ብሓንቲ ብሕጽር ዝበለ ግዜ ዝነግረኒ ዝነበረ እያ ናብ ክንድዚ ዓይነት ስፍሓቱ ዛንታ ክትከይድ ክኢላ። ኣብቲ ንክንደይ ግዜ ይመልሰና ዝበልካዮ፣ ምናልባት እዚ ከምዚ ዓይነት ስራሓት ወይ ኣብ ኣፋዊ ያታ ተመርኪሱ ዝስራሕ ስራሓት ናብ ክንድዚ ብዓመታት ክትትምኖ እንከለኻ ብግዜ ብምከና እንድሕር ትሓስብ ተሊኻ ብጣዕሚ የሸግር እዩ ማለት እዩ። ሓደ ካብቲ ዘሸግሮ እዩ። ሕጂ እቲ ዛንታታት፣ እቲ ኣፋዊ ያታ ተበጊሱ ዘሎ ኣብዚኣ፣ ብኣፋዊ ያታ ካብ ወለዶ ናብ ወለዶ ብኣፍ እናተመሓላለፈ ክሰጋገር ዝጸንሐ እዩ። ስለዚ ኣብዚ ከባቢ እዚ ወይ ድማ ብፍሉይ ኣብ ከምዚ ዓመተ ምህረት እዩ ተበጊሱ ኢልካ ክትርድኦ ስለ ዘይትኽእል፣ ዋላ እውን መርትዖታት ረኺብካ እንድሕር ደኣ ተረዲእካዮ ድማ ብኣልባሳቱ፣ ብቋንቁኡ፣ ብላህጅኡ፣ ብኹሉ ዓይነት ብደረጃ መነባብርኡ፣ ብሓፈሻዊ ኣተሓሳስብኡ፣ ብመንፈሱ፣ በቲ ሓፈሻዊ ሃዋህው ናይቲ ስራሕ ናብኡ ንክትምለስ እምብዛ ስለ ዘሸግር ኣብቲ ክጥዕመና ዝኽእል ቦታ ጌርና ኢና ወይ ግዜ ጌርና ኢና ናብ ልዕሊ ፍርቂ ዘበን ማለት ልዕሊ 50 ዓመት ገለ ተመሊስና ኣብ ከባቢኡ እዩ። ነዚ ዘንጸባርቐልና ሕጂ ክልተ ዓይነት ኣልባሳት ኢና ተጠቒምና ዘለና። ምናልባት ናይ ቆርበት እውን ተጠቒምና ኣለና። ብምኽንያት ኢና ናብ ዘበነ ቆርበት ክንምለስ ኢልና ዘይኮንና ብምኽንያት ኢና ናብቲ ቆርበት ተመሊስና ዘለና። ምናልባት ኣዛርያ ዝለብሶ ኣልባሳት ኣሎ፣ ናብ ቆርበት መልሰና። እቶም ደቂ በረኻ በዓል ደደውን ኮቦል ዝበሃሉ ካራክተራት ኣለዉ፣ ንድሕሪት ዝመልሱና። ስለዚ እዚኦም ክወስዱና የብሎም፣ ብምኽንያት ዝኣተዉ ስለ ዝኾኑ። እቲ ሓቀኛ ግን እተን ጸዓዱ ክዳናት፣ እተን ኣበጀዲድን እተን ጀዲድን እተን ሳርያንን ዝበሃላ ክዳውንቲ እየን ነቲ መቃን ግዜ፣ ሓፈሻዊ መቃን ግዜ ናይዛ ፊልም ዘንጸባርቆ ማለት እዩ። ብሓፈሻ እቲ ኣትሞስፈር ናይቲ ስራሕ ናብኡ ንክትወስዶ የሸግር እዩ። ግን ከባቢ 50 ዓመት ክሳብ 60 ዓመት ኢልና ንድሕሪት ተመሊስና፣ እተን ኣብቲ ዓንኬል ነዚ ግዜ እዚ እየን ዘመልክታ ንብለን ከኣ እተን ኣተኩሮ ጌርና ሰሪሕናለን ዘለና ኣልባሳት እየን ማለት እዩ። ሕጂ ንባዕሉ ንሱ ሓደ ብድሆ ኣሎ፣ ዓቢ ብድሆ ማለት እዩ። ንባዕሉ ነቲ ኣልባሳት ወላ ደኣ ንዑ ዝመስል ይኹን ኢልካ ኣምጻዮ እምበር፣ እቶም ሰባት ከ ብልክዕ ናይዚ ሕጂ ሰባት እዮም። ወዞም ኣብ ምንታይ ዓይነት ኩነታት ዘሎ ተቐማጦ ከተማ ዳርጋ ዝበዝሐ ማለት እዩ። ሕጂ ከም ስራሕ፣ ከም ኣርት፣ ከም ሞያ ናቶም ኢሎም ስለ ዝሓዝዎ ከም ብጻዕሪ ዝተሓወሰ እዩ ናብኡ ኣዳፕት ክገብሩ ክኢሎም ማለት እዩ። ማስ ብዙሕ ብድሆታት ሓተካ እዩ። ብልክዕ ንዕኡ መሲልና ኢና፣ ንዕኡ ናብኡ ተመሊስና ኢና ክትብል ኣየድፍረካን እዩ። ግን ብዓቕምና ከዓ ፈቲና። ከም ዝፍለጥ ኣብ ሕብረተሰብና ዳርጋ ሓሙሽተ ሽዱሽተ ዝኾኑ ላህጃታት ኣለዉ። ሕጂ ካብዚ ሕብረተሰብናስ ነየናይ ሕብረተሰብ ትውክል? እወ፣ ኣብዛ ፊልም ዝተጠቐምናሉ እቲ ናይ ላህጃ ብልክዕ ነዚ ሕብረተሰብ ወይ ድማ ነዚ ከባቢ እዚ ዝውክል ክትብል ኣይትኽእልን ኢኻ። ምኽንያቱ እንታይ እዩ እስከ፣ ከምዚ ሓደ ከም ዝበልኩኻ ዳርጋ ዝበዝሐ እቲ ኣብኡ ዝነበረ እቲ ገጸ ባህሪ ለቢሱ ዝነበረ ሰባት፣ እቶም ተዋሳእቲ ማለት እዩ፣ ኣብዚ ዕባይ ናይዚ ከተማ እዩ እቲ ዝበዝሐ ሰብ ማለት እዩ። ሕጂ ሞስትሊ ናብቲ ክሳብ ከተምጽኦ ኣዝዩ ብዙሕ ጻዕሪ ይሓተካ እዩ፣ ግድን ከኣ ክትገብሮ ኣለካ። ሕጂ ናይዚ ከባቢ ዝውክል ወይ ድማ ናይዚ ከባቢ ዝውክል ኣይገበርናን። ምኽንያቱ ኣብዚ ዘሎ ሕብረተሰብ ኩሉ ሓደ ዓይነት ሕብረተሰብ ምዃኑ ኢና ንኣምን። ኣባህላይ ብዝኾነ ይኹን ዓይነት ወላ ናቱ ባህልን ወግዕን ይሃልዎ ደኣ እምበር፣ ወላ ብኸምኡ ይፈላለ፣ ክንፈላለየ ግን ኣይንኽእልን ኢና። ምኽንያቱ እቲ ስራሕቲ ናይ ሓባር ናይ ህዝቢ፣ ናይዚ ሕብረተሰብ ህዝቢ ኤርትራ ምዃኑ ኢና ንኣምን ማለት እዩ። ኩሉ እቲ ሕጂ እንታይ ይመስለካ፣ ይሓዝካን ከይትኸውን እምበር፣ ንኣብነት ሰርጹ ዝዛረቦ ቃላት ንኣብነት ንቆላ ሰራየ እየ ዝወስደካ። ምኽንያቱ ኣብ ሓንቲ ቃል ዝደጋግማ ቃል ኣላ፣ ንዓይ ናብኡ እያ ትወስደኒ ብርግጽ። እወ። ሕጂ ካልእ ከኣ ናብዚ ሕጂ ሲ እቲ ሕጂ ሓደ ተዋሳኣይ ክዋሳእ ኣለዎ እንዲ? ክዋሳእ ኣለዎ። ሕጂ እዚ ከኣ ነቲ ዳይሬክተር እዩ ዝምልከት ማለት ሓደ ዳይሬክተር ነቲ ተዋሳኣይ ከምስሎ እንድሕር ኮይኑ ተደሊኡ ናብ ኣስመራ ከምስሎ ይኽእል እዩ፣ ተደሊኡ መንደፈራ፣ ተደሊኡ ደቀምሓረ ማለት እዩ። ሕጂ ግን እዚኣ ፊልም ግን ሕጂ ኣብኣ ኢና ንዛረብ ዘለና። እዛ ፊልምስ እቲ በቲ ላህጃ ኣቢላስ ነየናይ ሕብረተሰብ እያ ትውክል? ላህጃ ክንብል እንከለና፣ ሓደ ሕብረተሰብ ኣብ ውሽጢ ሓደ ውሁብ ወይ ድማ ዓብዪ ቋንቋ ናቱ ቋንቋ ክፈጥር ይኽእል እዩ። ንኣብነት ብደረጃ ሃገርና ኤርትራ እንተ ደኣ ኢልና፣ ኣብ ከባቢ ሰንዓፈ ዘሎ ላህጃ ንበይኑ እዩ፣ ኣብ ከባቢ ዓረዛ ዘሎ ንበይኑ እዩ። ምናልባት ምምስሳል ምስ በዓል ማይ ድማን ምስ ማይ ምነን ብገለ ሸነኹ ክራኸብ ይኽእል፣ ናይ ማይ ምነ ላህጃ ምስ ጸሮናን ማይ ዓይንን ክራኸብ ይኽእል፣ ኣብ ገለ ሸነኻት ማለት እዩ። ናይዚ ከበሳታት ሃገርና ከኣ ናይ ዓንሰባ ኣሎ ላህጃ፣ ናይ ሓማሴን ኣሎ ላህጃ፣ ብዙሕ ላህጃታት ኣለና። ሕጂ ንሕና እንታይ ኢና ሓሲብና? ምናልባት መልእኽቲ ናይቲ ዛንታ ብግቡእ እንድሕር ደኣ ተተረዲእናዮ፣ ዓብዪ ወይ ድማ ኣድማሳዊ ክኸውን ዘለዎ ሓቂ ዝሓዘ ዛንታ ስለ ዝኾነ፣ እቲ ዛንታ ክስጉም እንተ ደኣ ኮይኑ ኣብ ሓደ ከባቢ ደኲንና ክንሰርሖ ኣይመረጽናን። ብርግጽ ላህጃ ዘሎ ብሓደ ላህጃ ገይሩ ዝተሰርሐ ጽልውኡን ኣድማዕነቱን ናይ ሓደ ፊልም ማዕረ ክንደይ ከም ዝኾነ ይርድኣና እዩ። ግን ፈቲናዮ እውን ኔርና ኢና ከምኡ ከነምስሎ። ደሓር ግን ምኽሪ እውን ንሓትት ኢና ንዓበይቲ ሞያውያን ኣያታትና ንኻልእን። ስለዚ ሃገራዊ ክነምስሎ ኣለና። እቲ መልእኽቲ ናይቲ ዛንታ ዓብዪ ስለ ዝኾነ ካብ ኩሉ፣ ንኣብነት ሕጂ እቶም ዝተፈላለዩ ጥባያት እኮ ካብ ዝተፈላለዩ ቦታታት ዝመጹ እዮም። ንኣብነት ናይ ስሮም ዓዳይ ምስ ናይ ሰርጹ ክፍለየካ ይኽእል እዩ። እቲ ካብ ክሳድ ኣንበሳ ካብ ኔው ዝመጸ እዩ ወይ ካብ ምድሪ ጸሓይ ዝመጸ እዩ። ሰርጹ ኣብ ደንበ እቶይ ዘሎ ሰብኣይ እዩ። ዓይላይ ዓዲ ዛርያ ትበሃል ዓዱ መስሪቱ ኣሎ። ምናልባት ምስ ህዝቢ እናተራኸበ ናቱ ድያል ላህጃ ክፈጠር ይኽእል እዩ። ደበጭ ክመጽእ እንከሎ ንእሽተይ ሕብሪ ናይ ላህጃ ሒዙ ገለ ስለ ዝመጽእ፣ ካብ ካልእ ዓዲ ገለ ስለ ዝመጽእ ከምጽእ ይኽእል እዩ። ሕውስውስ ገለ ክብለካ ይኽእል እዩ። ካብ ዝተፈላለዩ ዓድታት ዝተኣከቡ ከም ምዃኖም መጠን ክትሓዋወስ ገለ ይኽእል እዩ። ብሓፈሻ ግን እታ ኣብ ርእስና ዝነበረት ሓሳብ፣ እዚ ዛንታ ብሃገራዊ ብዝመስል ቋንቋ ብዝተኻእለ መጠን ከምኡ ገይሩ ተሓለፈ ይሓይሽ ኣብ ዝብል ኢና መወዳእታ በጺሕና። ካልኣይ ከኣ ከም ዝበልኩኻ ምስ ስፍሓቱ ኣቐዲምና ክንገልጾ ጸኒሕና፣ ናብ ሓደ ቦታ ጽብብ ዝበለ መልክዕ እንተ ደኣ ኣትሒዝናዮ ከሸግረና እዩ እቲ ላህጃ። ላህጃ ቀሊል ነገር ስለ ዘይኮነ ካብ ኩሉ እቲ ቀጻልነቱ ገለ ንክተውሕስ ከሸግረና ይኽእል እዩ ዝብል እምንቶ እውን ነይርና ማለት እዩ። ስለዚ ዝወሰድናዮ ብኣፍልጦ ኢና ወሲድናዮ። ኣብ ስእሊ፣ ኣብዚ ሓፈሻዊ ስእሊ ማለት መሰረታውያን ነገራት ዝበሃሉ ሓደ ሰኣላይ ክገብሮም ዘለዎ ቅድሚ ናብ ስራሕ ምእታው እንታይ ክኾኑ ይኽእሉ? ብዝተኻእለካ መጠን እቲ ቀዳምነት ክትገብሮ ዘለካ ርእሰ ተኣማንነት እዩ። ኣብ ሓደ ስራሕ ርእሰ ተኣማንነት ዘይብልካ ክትሰርሕ ኣይትኽእልን ኢኻ። ምክንያቱ ትኸውን ዶ ኣይትኸውን ዶ እንዳበልካ ኢኻ ትሰርሕ ማለት እዩ። ርእሰ ተኣማንነት ተሊካ ግን ነቲ ስራሕ በቑዕ ዲኻ ኣይበቑዕን ኢኻ ከዓኒ እንዳወሰኽካ ኢኻ ትኸይድ ማለት እዩ። ሽዑ ርእሰ ተኣማንነት እንድሕር መፂኡ ነቲ ርእሰ ተኣማንነት ዝድርዓካ ከኣ ኣሎ ንብረት ማለት እዩ። ሕጂ ኣብ ላይት ይኹን ኣብ ካሜራ ይኹን ኣብቶም ትገብሮም ምስቲ ዘመናውነትካ ክትከይድ ኣለካ ከዓኒ ግድነት። እቲ ዓውሎማ ስለ ዝጸልወካ ብሓፈሻ እቲ ስራሕ ብዓይኒ ሃገርና ዘይኮናስ ብዓይኒ ኣህጉርና ንጥምት ንሕና ሕጂ ኣብዚ እዋን ደረጃ ማለት እዩ። ሓንቲ ስራሕሲ ከመይ ኢላስ ኣብዛ ሃገር ጽልዋ ኣየሕዲራስ ናብ ኣህጉር ከይዳስ ንኤርትራስ ከም ሃገር ተፍልጣ። ግን ድሕሪኡ እቲ ክንወፍር ከለና ንስራሕ ሕጂ ጠቕላላ ግድና ስክሪፕት ንርኢ ንሕና። ስክሪፕት ግድና ንሪኦ። ኣበይ ቦታ ክስራሕ ኣለዎ፣ እንታይ የድልየካ፣ ብፍላይ ናይ ከተማ እንድሕር ኮይኑ ደሓን እዩ ዘጸግመካ ይብሉ። ናይ ባህላዊ እንድሕር ኮይኑ ግን ቀዳማይ እቲ ቦታ ይጸልወካ እዩ። ሕጂ የጋጥመካ ትሓርቕ ኢኻ። ኣብዚ ሓንቲ ጽብቕቲ ህድሞ ትጸንሓካ እሞ ብኽልተ ጎናስ ዘመናውያን ገዛ ኣለዋ። እንታይ ክትገብራ ትኽእል ሽዑ ንስኻ? ሽዑ ከይፈተኻ ናብ እቲ ናትካ ፍሬም፣ እቲ ናትካ ትሕዞ ቦታ ከተጽብቦ ኣለካ ማለት እዩ። ከም ሰኣላይ ኮንካ ሓንቲ ፊልም መጺኣትካ ክትስእላ ከለኻ ግን ቀዳማይ ክትገብሮ ዘለካ ንስኻ ስክሪፕት ግድን ልዕሊ ሰብካ እውን ልዕሊ እቲ ተዋሳኣይ ልዕሊ እቲ ኣብቲ ርእሲ ናይቲ ደራሳይ ትኣቱ ማለት እዩ። ትርድኦ ኣለካ። ሽዑ ምስ ተረዳእካዮ እንታይ እታ ሓንቲ ሲን እንታይ እያ እተዘንቱ ዘላ ብዓይኒ ስእሊ ከመይ ጌርካ ክትገልጻ ኣለካ ትሓስብ ኩሉ ነገር ሽዑ። ሽዑ እቲ ኮንፊደንስካ ኩሉ ይመጽእ። ነታ ሲን እቲኣ እውን ከመይ ገይረ ክገልጻ እየ ብዓይኒ ስእሊ ምስ በልካ ይፍጸም እቲ ስራሕ ማለት እዩ። ጽፉፍ ክኸውን ማለት እዩ። መጀመርታ ሕጂ ክትገብሮ ዘለካ እቲ ስክሪፕት ልዕሊ እቲ ተዋሳኣይ ልዕሊ እቲ ዳይሬክተር ኣብ ርእሲ እቲ ደራሲ ትኣቱ። ዝኾነ ስክሪፕት ምስ ተዋህበካ፣ ዛንታ ኣንቢብካ፣ ኩሉ ምስ ረኣኻ፣ እዚኣ ኣይስእላን እየ ክትብል ትደፍር ዶ? ሕጂ እዛ ፊልም እቲ ዝርግሓ ናይታ ስራሕ እንድሕር ርኢናዮ ኮይና፣ ብክረምቲ ጀሚራ ኣብ ሓጋይ ትውድእ ወይ ብሓጋይ ጀሚራ ብክረምቲ እያ ትውድእ። ክልተ ወቕቲ እያ ተጠቓልል ነይራ። ብኸምኡ እዩ እቲ ናይ ወኪ ተመሪጹ እቲ ቦታ ማለት እዩ። ምክንያቱ እቲ ወኪሲ ምስ ከድናስ በዚኣ ዝነቐጸት ግራት ኣላ፣ ኣብዚኣ ጥልልቲ ግራት ኣላ። ዘጋጠመና ነይሩ እዩ። ሕጂ እቲ ወቕቲ ንኽልቲኦም ንጥቀመሉ ኢልና ኢና ከድና ናብ ወኪ። ሕጂ ምስ ከድና ግን እቲ ቦታ ምስ ረኣናዮ፣ እቲ ስክሪፕት ገለ ኩሉ ተወዲኡ እዩ፣ ተራእዩ እዩ። እቲ ቦታ ምስ ረኣናዮ ግን ሰንቢድና። እቱ ምስ በልና ሃንደበት ግመ መጺኡ፣ በዚ መጺኡ በልናዮ ግመ ሸፊኑና። ቆራሪዩ ኩላ ሰብ ተጨቢጣ ነብሳ ገለ መለ። ሽዑ ግመ ምስ መጸ፣ ዋ፣ ከመይ ኢልና ክንሰርሕ ኢና? ሕጂ እቲ ግመ ክመጽእ ከሎ ከኣ ክንደይ ይመጽእ? 5 ደቂቕ፣ 3 ደቂቕ እዩ ዝመጽእ። ዕፍን ኣቢልካ ይኸይድ ከኣ። ሽዑ እቲ ዝመጹኻ ሽዑ፣ እዚኣ ኣይተሰኣልንያ ሽሻይ፣ እዚኣ ኣይተሰኣልንያ። ዋ፣ ናበይ ሜሮን? እዚ ኩሉ ሰብ ኣምጺና፣ ተዋሳእቲ መጺኦም፣ ካሜራ ተኺልናስ ኣይስእልን ኢኻ ካብቲ ክትመልሰና? ዋ፣ እሞ ይፈልጥ ነሻ፣ እዚ ዝሰርሑ ነይሞ፣ ናብ ምንታይ ክንሰርሕ ኢና እሞ? ግመ ተሸፈነስ ሰብ ጻዕዳ ጌርና ክንስእሎ? እሞ እንታይ ይኹን፣ ናብ ባምቡቆ ንኺድ ተባሂሉ ነይሩ፣ ዝክሮ እንድሕር ኮንኩም፣ ንባምቡቆ ሰብ ተደዊልዎ። ሽዑ በቃ ጠጠው ይበል ሓንሳብ፣ ርእስናሲ ታሽሙ ይኹን፣ ናብ ንቡር ይመለስ እሞ ክንሓስብ ተባሂልና። ሽዑ ኣጋጣም እታ ግመ ምስ ከደት ስራሕ ተጀሚሩ። ስራሕ ምስ ተጀመረ ዝያዳ ሽዑ እቲ ግመ ከም ብልጫ ተጠቂምናሉ ሽዑ ንሕና ማለት እዩ። ብዓይኒ ካሜራ በርድ ኣይ ቪው ዝበሃል ኣሎ። ብላዕሊ ኮይኑስ ነቲ ዓዲ ደርእየካ። ካሜራስ ኣብ ደበና ኣትያ ትስእለሉ ስእልታት ነይረን እየን። ከም መሰጋገሪ ኮይነን ዝሰኣላ ዝነበራ ጽቡቓት ስእልታት ማለት እዩ። ሕጂ ንዕአን ሕጂ ከም ዕድል ተጠቂምናሉ ማለት እዩ። እቲ ኣቐዲምና ጸሊእናዮ ዝነበርና ዕድልሲ ደሓር ንረብሓና ተቐይሩ ማለት እዩ። ባህላዊ ተዋስኦ ወይ ፊልም ምስኣልሲ ክብደት ኣለዎ ይብሉ እዮም። ሕጂስ እስኹም ዳርጋ ተመክሮ ኣለኩም። ጽዋ ጎበና እውን ስኢልካ ኢኻ፣ እወ፣ እንተይተጋግየ። ሕጂ እስከ ኣብዚ ከመይ እዩ? ምስዚኦም ትሰማማዕ ዲኻ ዋላ እንታይ ርእይቶኻ? እወ፣ 100 ኣብ 100 እምበልካ። ሕጂ እንታይ እቲ ዘኽብዶ? ሓደ እቲ ኩነተ ኣእምሮ። ካብ ገዛኻ ትወጽእ ኢኻ ዘለኻ፣ ን3 ወርሒ፣ 4 ወርሒ ኢኻ ክትወጽእ ካብ ገዛኻ። ኣብኡ ምብልሻው ናይ ንብረት ከጋጥመካ ክእል እዩ። ብቐሊል ክትዕርሞም ዘይትኽእል። ሳልሳይ፣ ኣብ ከተማ እንድሕር ትስእል ኣላ ኮንካ፣ ረጊእኻ ሻኻ እናሰተኻ ኢኻ ትስእል። ተዋሳኢ ገዝኡ እዩ ዝሓድር፣ ሰኣላይ ገዝኡ እዩ ዝሓድር፣ ደራሲ ገዝኡ እዩ ዝሓድር። መዓስ ትራኸብ እንድሕር ኢልካ፣ ንግሆ ኢኻ ትራኸብ። ሰሪሕኻ ከኣ ገዛኻ ኢኻ ትኸይድ። እንድሕር ምስ ሽሻይ ተሓራሪቐ ኣነ ገዛ ምስ ከድኩ ገዛ ከረጋግኡኒ ይኽእሉ እዮም። ምክንያቱ ስራሕ ኮይኑ ዘይትገራጨወሉ ነገር የለን። ኣብታ በረኻ እንድሕር ኮይና ግን ደረጋግኣካ የለን። ሽዑ እንታይ ትኸውን? ትጭነቕ ገለ ኣሎ ብዙሕ ከማን ኣብ ስራሕ ዘጋጠመና ሽሻ። በቃ ሽዑ ናበይ ክትከይድ? ክትሕክሉን ኣይትኽእልን ኢኻ። ሕጂ እቲ ካልእ ከኣ እቲ ዝኸበደ ከኣኒ ኣብቲ ናይ ላይቲንግ ሲስተም ትግበር ከኣ እቲ ዝኸፍአ እቲ ዝኸበደ ብድሆታት እቲ ምንጪ ናይ ብርሃን ኣብ ከተማ ኖርማል መብራህቲ እዩ። ዝኾነ መብራህቲ ጌርካ ትጥቀም ትኽእል ኢኻ። ኣብቲ ናብ ባህላዊ ክንምለስ እንድሕር ኮይና ግን ክልቲኤን እተን ምንጪ ብርሃንና ቀንዴልን ወርሕን እዚአን እየን እተን ክትጥቀመለን ዘለካ መብራህቲ ማለት እዩ። ሕጂ ቀንዴል በዚ ጌርካ ከለኻሲ እቲ ሰብ እንድሕር ደኣ በዚ ላይት ሂብካዮ በዚ ሻዶው ተውፅእ ኮንካ እሞ ወይ እቲ ካራክተርካ እንድሕር ብሩህ ኮይኑሲ እታ ቀንዴል ክንድኡ ብርሃን ክተብርህ ትኽእል ድያ? እቲ ዝኸፍአ በረኻ ኣሎ። ኣርባዕተ ገለ ኢኻ ትኸይድ። ዝያድኡ ከማን ዝኸድናሉ እዋን ነይሩ ኢንዲንግ ንስእል ማለት እዩ። ሰዓታት 7 ጀሚርና ኣለና ስእሊ። ልክዕ ሰዓት 1 ፋዱስን ፈረቓን ጠጠው ይብል ስእሊ። 1 ፋዱስን ፈረቓን ተዕርፍ፣ ሽዑ እታ ናይ ምሳሕን እታ ናይ ፍርቂ ሰዓት እታ ናይ ቡንን ናይ ታሽሙን ኣለካ ናይ ምሳሕን። ድሒርካ ክሰርሕ ኢኻ ምሉእ ምሸት ሰዓት 6 ቡን ክትሰቲ ኢኻ ካልኣይቲ። ምክንያቱ ክሳብ ሰዓት 1 ናይ ለይቲ ኢና ንስእል። ኣነ ዝክራ ሕቖይ ጠጠው ኢለ ይኩም ብሻንጋይን በቲ ቡም ኦፕሬተር ሕጂ የለን ኣጋጣሚ ቡም ኦፕሬተር ኣለና ሳልሳይ ናፍዲ ሞና ኣፈወርቂ ዝበሃል በዚ እዋን ከመስግኖ ብዙሕ ንፉዕ ሰኣላይ ኮይኑ ኣሎ ሕጂ ኣብዚ እዋን እዚ። ኣብዚ ኦላ ኣይትወዳእዮ ክትሕድሮ ትኽእል ኢኻ። ሕዲርካ ንጽባሕ ትስእሎ። ኣብ በረኻ ከድካ ግን ደኺምና ኢና እሞ ንምጻእ ኣብዚ ሽዑ ከም ብሓድሽ ተወዲእና ኢና ክንከይድ ናብኡ። ሕጂ እዝን ወዲ ከምዝን እቲ ብዶታት ናይ ጸልማት ነቲ ናይ ወርሒ ላይት ከተምስሎ ክትክብል ቁሪ ዘሎ ብኡ ፋጫ ሓወይ ኣብኣ ዘላ ቁሪ ይፈትና እቲ ሰብ ይፈትና እሞ ሽዑ። ኣንጎሎ እንዳተጠወኻ ትሰርሖን ጎቦ እንዳሓኾርካ ትሰርሖን ስራሕ በበይኑ ይፍሉጥ እዩ። እቲ ክብደቱ ሕጂ ካብዚ እዩ ዝብገስ። ፕላስ ከም ዝብሎ ዝጸንሐ ሜሪ ዋላ ሓንቲ ዕረፍቲ ትረኽበሉ ግዜ ክህልወካ እውን ኣይክእልን። ምክንያቱ እቲ ስራሕ ንባዕሉ ኩሉ ሰብ ካብ ገዝኡ ክንደይ ግዜ ወፂኡ ኣሎ። ቀልጢፍካ ክትመልሶ ትደሊ፣ ብዙሕ ዋኒን ኣለዎ። እቲ ኣብኡ ዝጠፍእ ሃላ ከተጉድል ትደሊ። ሕጂ ብዙሕ ነገር ስለ ዝኾነ ግዜኻ ብግቡእ ክትጥቀመሉ ኣለካ። ሰልችኒ ኢልካ ትድቅሰሉ፣ ይኣኽለና ደኺመ ኣብ ሙድ የለኹን ኢልካ ካልእ ነገር ትገብረሉ ገለ ኩነታት ገለ የለን። እዚታት ሕጂ ኣዝዩ የኽብዶ። ኣብ ልዕልቲ ናይ ብርሃን ሲስተም ናይ ካልእ ብዙሕ ነገር ካብ ከተማ ፍልይ ዝበለ ኣሰራርሓ ማለት እዩ። ሚስቲ ገረብ ኣብቲ ኣግራብ ነይሩ። ሕጂ ደስ ዝበለካ ቅላዕ ክትወስድ ኣይትኽእልን ኢኻ። ሕጂ ከመይ ሰግሮ ነይርኩም? ገረብ ኣግራብ እዩ፣ ብኡ ክሓልፉ ከለዉ፣ ናብዚ ክኸዱ ከለዉ ገለሲ የሸግረኩም ነይሩ ዶ? ከመይ ረኺብኩሞ? ኣብ በረኻ ኣብ ገረብ ዝበዝሖ ስእሊ ምስኣል ከ ፍሉይነት ኣለዎ ድዩ ወይ ብልጫታቱን ድኽመታቱን? እቲ ኣብ ጫካ ምስኣል ከም ትስእሎ ዘለኻ ብዓይንኻ ክጽግም ይኽእል ኢልካ ትሳይ ትገብሮ ዘለኻ ናቱ ጽባቐ ዘለዎ መድረኽ እንዲ ንባዕሉ ንሱ ናቱ ጽባቐ ኣለዎ። ጸግመኒ እዩ፣ ካሜራ ክትንክፋ እዩ ኢልካ ወይ ገለ እሾኽ ክጭሕንደኒ ኢልካ እንድሕር ክሳይ ትገብር ኮንካ ክሳይ ኢኻ ንስኻ ማለት እዩ። ካልእ ኢኻ ካብቲ ሞያ ወጻኢ ማለት እዩ። ሕጂ ብዓይኒ ረብሓ ኢኻ ትቕይሮ። ኣዝዩ ኸኣ ግርማ ዘለዎ ቦታታት እዩ እሱ። ብኡ ተጣቢብካ ኣንግላትካ ፍሬማትካ እንዳጸበቅካ እንዳጨላለፍካ ምስኦም ክትኸይድ ከለኻ ልክዕ ከምቲ ዓይንኻ ትሪኣ ደላ ማለት እዩ። ንኣብነት ኣብታ ናይ ካሜራ ቦታ ሓደ ሰብ መቐምጥ ንዖም ንሪኦም ክረኣዮ እቲ ብዙሕ ጫካታት ቀራቒሩ ክሪኦም ከሎ ጨላሊፉ ክሪኦም ከሎ ሕጂ እቲ ጽባቐ እዩ ዝፈጥር ንሱ ዝያዳ ማለት እዩ። ከሸግር ዝኽእል ሜይቢ ጭሕንደካ ክኾን እሾኽ ገለ ካብኡ እኒኦ ግን ጽባቐ እዩ ንሱ ንባዕሉ ማለት እዩ። እቲ ናይ በረኻ እቲ ናይ ጫካ እቲ መሰረት ናይ ኩሉ እቲ ባህላዊ ስራሓትና እቲ በረኻና እዩ። በረኻና እዩ። ሕጂ ልክዕ እዩ በረኻ ኣሸጋሪ ክኸውን ይኽእል እዩ፣ ወላ ተፈራሒ እዩ እቲ ቦታ። ግን ሕመረት ናይ ሓንቲ ባህላዊት ፊልም ብዘይካ እቲ ናይ ተዋሳእቲ ዘሎ ናይ ላህጃ ዘሎ ናይ ገለመለ ንበሎ እተን ሃዳሙን እቲ ጫካታትናን እዩ። ወላ ንዓና ከም ሃገር ኮይና ምስ ኣህጉር ከወዳድረና ዝኽእል ማለት እዩ። ብላዕሊ ኮይንካ ትስኣል ዝነበረ ስእልታት እንድሕር ርኢኻ ኮንካ ኣዝዩ መሳጢ ዶር እዩ። ብዓቢኡ ከዓኒ ብሓገዝ መንግስቲ ከዓኒ እቲ ቦታ እዚ ሕዛእቲ እዩ ኮይኑ ዘሎ ሕጂ ናይ ሰሜናዊ ባሕሪ ስለ ዝኾነ ሕዛእቲ እዩ። እቲ ሕዛእቲ እንድሕር ዘይተጠቂምካሉ ሲ እቲ ብልጫታት ከ ደኣ እንታይ እዩ ማለት እዩ? ፍርዲ መሬት ዝነበረ ኣፈታትሓ ግርጭታት ከመይ ነይሩ? ኣፋዊ ያታኸ ኣብ ምትሕልላፍ ባህልን ልምድን ናይ ሕብረተሰብና ብኸመይ ትገልጾ? ስጋብ ሕጂ ማለት እዩ፣ ዋላ ንጥቀመሉ ዘለና። እወ። ብሓፈሻ ሕብረተሰብ ንነዊሕ ዘበናት እንዲ ሰሪሩ ኣብዚ በጺሑ። ጽሑፍ ኣብ ዘይነበረሉ እዋን ሓበሬታ እንተ ደኣ ደልዩ ካብ ሓደ ቦታ ናብ ካልእ ቦታ ብኣፍ እዩ ዘመሓላልፍ። ወግዕታቱ ናብ ዝመጹ ዘለዉ ወለድኡ ከሰጋግር እንተ ደኣ ኮይኑ ብኣፋዊ ያታ እዩ ዘሰጋግር። እልቢ ዘይብሉ መገድታት ናይ ኣፋዊ ያታታት ከኣ ስለ ዘለዉና፣ መርዓ እንተ ደኣ ወሲድና፣ መርዓ ጓል እንተ ደኣ ኮይኑ፣ መርዓ ወዲ እንተ ደኣ ኮይኑ፣ ናይ ተመሪዓ ዝነበረት ዝተፋትሐት፣ ናይ ተመሪዑ ዝነበረ ዝተፋትሐ፣ ኣብ ባህላዊ ኣነባብራና ከኣ ወፈራ ዝለዓለ እጃም ስለ ዝሕዝ፣ ኣብ ወፈራታት ናይ ምትሕግጋዝ ያታታት፣ እቲ ልምድታት፣ ብሓፈሻ ናይ ስራሕ መንፈስ ንምብርባር፣ ኣብ ገለ ዝተሰነደ መጽሓፍቲ ከኣ ክነንብቦ እንከለና፣ ናይ ብሓቂ ድዮም እዚኦም ከምዚ ነይሮም ትብል። ፊደል ዘይቆጸሩ፣ ግን ከኣ ኣእምሮኦም ተመጢጡ ዘይውዳእ ብልሒ ዝነበሮም ኣያታት ነይሮምና ማለት እዩ። ስለዚ እዚኦም ብምንታይ እዮም ተማሂሮም እንተ ደኣ ኢልና፣ ዘመናዊ ትምህርቲ የለን፣ ማሂምነት ዝበሃል ኣየጥፍኡን እዮም፣ ግን ብኣፋዊ ያታታት እዮም ዝመሃሩ። ብዛንታታቶም እዮም ዝመሃሃሩ። ጉዳያት ንኽፈትሑ ኣብ ዘበናዊ ዓለም ኣሎ ብዘይበሃል ብልሒ ከመይ ገይሮም ይፈትሕዎም ክትሰምዕ ከለኻ ይገርመካ። እሶም ድዮም ነይሮም ትብል። ስለዚ ከምዚ እዩ እቲ ዕምቆት ናይቲ ኣፋዊ ያታ ማለት እዩ። ፍርዲ መሬት ከ ነዚ ኣፋዊ ያታስ ብኸመይ መልክዕ ኣንጸባሪቓቶ ወይ ኣሪኣትና ዶ ዝብል ከኣ፣ ፍርዲ መሬት እንታይ እስከ ኣነ ካብቲ ገለ ቀንዲ ባህ ዝበለኒ ነገር ሓደ እምንት ኣሎ ኣብ ናትና ሕብረተሰብ። እቲ ናይ ቀደም ሕጂ ሕጊ ከይመጸ ዘይኮነስ ሕጂ ሕጊ ከይጸደቐ ቀደም ዝነበረ እውን ሓቂ፣ ከምዚ መራርያ ሓቅስ ብርእሳ እንተቐበርካያ ብእግራ ትወጽእ ስቲል ክሳብ ሕጂ ዘሎ ምስላ ማለት እዩ። እቶም ስድራ መምስ ወዶም ኣብ በታ መሬት ባዕሎም ተፈሪዶም ማለት እዩ። እቲ እምነታት ዝነበረ ማለት እዩ። ሕጂ ሓቅሲ ንባዕላ ሓንቲ ሓያል ምዃና ስቲል ክሳብ ሕጂ ዘሎ ማለት እዩ። ዋላ ንኣብነት ኣዛርያ ካብ ኣቦ ሓጉኡ ኣቦይ ኣንበሳ ወሪስዋ ዝኸይድ ዝነበረ ኣነ ሓቂ መንገዱ ገንዘብ ሓራም ዘይልክም ሓስየ ዘይምስክር ብሰላም ስዕር እናበለ ዝፍክረላ ዝነበረ ሰሲዐ ዘይሓምም ሓስየ ዘይምስክር ብሰላም ስዕር እናበለ ዝፍክረላ ዝነበረ ነብሲ ክፍንተን ዘምፀን ዝነበረንስ ብምልአን ኣብ ሓቂ ዝተመርኮሰ እያ። ሓቂ በቲ ሓቂ መንገዲ እዩ ዝኸይድ ነይሩ። ስለዚ እቲ ሕብረተሰብ ናትና ኸዓ፣ እቲ ዘሎ ወለዶታት ከዓ በዛ ቃል እዚኣ እንተ ደኣ ተመሪሑ ከማን ስቲል ብሰላም ፍቕርን እዩ ዝነብር። ብኡ እዩ ከዓ ዝምራሕ ዘሎ እቲ ናትና ሕብረተሰብ። ስለዚ እቲ ዝኸዶ ዘሎ ዓይነት መናብሮ ወይ ክኸዶ ዘለዎ እዩ ተመሓላልፍ ነይራ ማለት እዩ። ፍርዲ መሬት ምስቲ ዛንታኣ ዝሳነ ኣብ ልክዕ ቦታኣ ተሳኢላ ዶ ትብሉ? ኣብዚ እንታይ ርእይቶ? ሓደ መጀመርያ እቲ ሓሳብ ምስ መጸ፣ ምስ ሻይ ብዙሕ ግዜ ኣሕሊፍና፣ ብዙሕ፣ ቅድሚ ናብቲ ትሬን ምእታው ጥራይሲ፣ ኣነን ሽሻይን ዘሕለፍናዮ፣ ካልኦት ከኣ ከምኡ መሳርሕትና ማለት እዩ፣ ናይዚ ሞያውያን ዝነበሩ፣ ብዙሕ መጽናዕቲ ኣካይድናሉ ኢና። ዋላ እውን ብኣካል ናብቲ ቦታ ኣብ ዝኸውን ይኽእል እዩ፣ ቦታ ስእሊ ኣብ ዝኾነሉ ይኽእል እዩ ዝተባሃልና ከኣ፣ ቅድሚ ናብ ትሬን ክሳይ ምዃንናን ኣብ ትሬን ኮለናን ክልተ ግዜ ናብቲ ቦታ፣ ናብ ፍልፍል ሰሎሙና ከይድና ነርና ማለት እዩ። ዳርጋ ዝበዝሐ ሚእታዊት፣ እቲ ቦታ ነታ ፊልም ዝውክል ኮይኑ ኢና ረኺብናዮ። ኣብ ገለ ገለ እቲ ሕጂ ንኣብነት ከም ዘይዕውተካ ነገር ኣብዚ ናትና እንታይ ኣሎ? እቲ ኣብ ነፍሲ ወከፍ ዓድታሲ እቲ ሃዳሙ ወይ ድማ እቲ ቀደም ዝነበረ ዓይነት መናብሮ፣ እቲ ደንበታት ከምቲ ዝድለ ኣይትረኽቦን ኢኻ። ሕጂ ንኣብነት ኣብ ስእሊ ዘሸግረና ዝነበረ እንታይ እዩ? ጀነራል ሾት ክትወስድ ከለኻ ኣብ ሓደ ገዛ ሓደ ህድሞ ንብሎ ሕጂ ንኣብነት እሞ ኸዓ እንዳ ሃፍታማት ኢልካ ትሓስቦ ገዛስ ድኹዕታት ክህልዎ ኣለዎ ከባቢኡ ኣብቲ ኣብ ደጊኡ ማለት እዩ። ሓንቲ ህድሞ ሜሮና ኣጋጣሚ ገሊፅዋ ፀኒሑ። ሓንቲ ህድሞ ምስ ሓዝካያ እዚኣ ፅብቕቲ እያ ገለ ኢልካ ምስ ረኣኽያ እቲ ከባቢኣ ክሳብ ክኸውን ኣለዎ። ነቲ ናይ ቀደም ኢልካ ዝሓሰብካያ ንዕኡ ክውክል ክኽእል ኣለዎ። ንኣብነት ኣብዚ ዘለና ሕጂ ዳርጋ ዝበዝሓ ዓድታት ብምልአን ዳርጋ 90 ሚእታዊት ኤሌክትሪክ ኣትይወን እዩ። እዚ ንባዕሉ ሓደ ኣሸጋሪ እዩ። ፓሎ ኤሌክትሪክ ኣለዎ ማለት እዩ። ዋላ እንተ ርኢኻያ ኸዓ ኣብ ልዕሊ ህድሞ እያ ድሽ ትትከል ኣብዚ ናይ ክሳይ። ሕጂ ኣብ ከምዚ ማራ ኣሸጋሪ ነይሩ ማለት እዩ። ንዓኹም ከም ሰኣልቲ መጠንሲ ጸርጸር ዘበለኩም በቃ ዘሕርቐኩም ነገር ነይሩ ዶ? ሓንሳ ሓንሳ ገለ ሲናት ኣለዋ ምምጻእ ኣብያኻ። እቲ ተኸታታሊስ ክሓዝን ኣለዎ ምሳኻ። እዛ ናይ መወዳእታ እዛ ትማል ሰንበት ተሰኣለት ከኣ እንታ ናይ ምድፋን ዝነበራ ናይ ብሓቂ ኢና ተደፊና ነርና እቲ ስእሊ ክሰኣል ከሎ። ከም ገለ ሓንቲ ኢረር እንድሕር ተጋጢማ ወይ ሓንቲ ሚስቴክ እንድሕር ተገይራሲ ኩልኻስ ስሒንካ ኣለኻ ማለት እዩ ዘለኻዮ። ክልተ ካሜራ ምጥቃም ዘሎ ብልጫታትን ዘሎ ድኻም ጎንን። ክልተ ካሜራ ምጥቃም ሃስያ እኮ ኣለዎ ኢለ ኣይሓስብን። የለን፣ የብሉን። ብዕፅፊ ዕፅፍታት ከማን ጥቕምታቱ ይበዝሕ። ጥቕምታቱ ሕጂ ሓደ መጀመርታ ሃልኪ ናይቲ ተዋሳኣይ፣ ናይቲ ዳይሬክተር፣ ናይቲ ዝሰርሕ ዘሎ ማለት እዩ። እንድሕር ደኣ ሃልኪ ጉዲልካሉ፣ ንሱ እውን ኣብታ ሓፃር ዝሰርሓ ዘሎ ኢፌክቲቭ፣ ውፅኢታዊ ዝኾነ ስራሕ ይሰርሐልካ ማለት እዩ። ብዓይኒ ካሜራ ክትሪኦ ከለኻ፣ ኣብ ኮንቲኒቲ በል፣ ኣብ ካልእ ካልእ ብዙሕ ኢኻ ትሕገዝ። ብፍላይ ሕጂ ኮንቲኒቲ ናይ ክልተ ካሜራ ብሓንሳእ እታ ሓንቲ ሲን ትወስዳ ዘለኻ ኣብ ሓንቲ ደቂቕ ደጋጠመት ምዃና ተረዲእኻ ብክልተ ካሜራ ክትስእሎ እንከለኻ ኩሉ ዓይነት ምንቅስቃስ፣ ኩሉ ዓይነት ትወዞ ኣብ ሓደ ግዜ ስለ ዝኸውን ደሎ ኣብዚ ኣድቫንቴጅ ኣለካ ማለት እዩ። እዛ ፊልም ምስ ተወደአት፣ ከም ተዓዛባይ ኮንካ ምስ ረኣኻያ ኣብኡ ተወሰኽቲ ጠባያት ኣለዉ። ሕጂ ዝፈኾስኻ ጠባያት ነይሮም ዶ? 2 ዓመት እንድያ ገይራ ዘላ ካብቲ ዝሰኣል፣ ካብቲ ዝጸሓፍ ከኣ ከባቢ 3 ዓመት ገይራ ኣላ። እቲ ሓሳብ ነዊሕ ዝገበረ እዩ። ከምዚ ኣቐዲምና ክንብሎ ዝጸናሕና ኣብ ርእሲ ይጸንሕ፣ ይሕቆን፣ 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 ተመክሮ እናደለብካ፣ ንፍልጠት እናወሰኽካ፣ እናተረዳእካ ክትከይድ ከለኻ እዩ ተሰሪሑ። ስለዚ ነዊሕ ዝገበረ እዩ ኣብቲ ሓሳብ። ካብቲ ዝጸሓፍ ግን 3 ዓመት እያ ገይራ ዘላ እዛ ስራሕ። ሕጂ ኣብቲ መንጎ ምስ ተሰርሐት፣ እዚ ሓሊፍናዮ ዘለና 2 ዓመት ዓቕምና ዝኾነ ተመክሮ ወሲድና ኣለና። እናንበብና፣ ነብስና እናዕበና ንስጉም። ሕጂ ይረኣየኒ እቲ ጉድለታት። ንማሩ ሓሲበዮ ዝነበርኩ ጠባይ ክትጸሓፍ እንከላ ኣብ ርእሰይ ዝነበረ ተዋሳኣይ ካልእ ስለ ዝነበረ፣ ደሓር ሽዑ ነዚ መብሬ ምስ መጸ ዝጎደለኒ ኣለኒ ማለት እዩ። ካልእ ከኣ ንደቦጭ ካብ ካልእ ዓዲ ናብ ደንበ እቶይ ምስ መጸ፣ ጸባ ደልዩ ቅጫ ምስ ረኸበ፣ ኣብኡ ምስ ጸገበ፣ ዓዱ ምኻድ ዝራሕርሐ ካራክተር እዩ። እዚ ከኣ ከመይ ገሩ ካብቲ ዝነበሮ ጠባይ ቁሩብ ውሒዱ ከመይ ገሩ ክህነጽ ይኽእል ነይሩ ይረኣየኒ። በቲ ዝተረፈካ ንእሽተይ ገለ ክረኣየካ ባህርያዊ እዩ። ክዓብዩ ዝነበሮም ዝብለካ ግን፣ ቁሩብ ክህነጹ ዝኽእሉ ዝነበሩ ዝብሎም ግን ኣብ ደቦጭን ኣብ ማሩን ዝያዳ ክስራሕ ምኸኣለ ነይሩ ይብል። ካልእ ግን ዕጉባት ኢና። ኣብ ምስራሕ ፊልም ሲ ሓደ ከም ደራስን ኣላይን ኮንካ ምስራሕ ዘለዎ ብልጫን ድኽመታትን ከመይ ትርእዮ? ሕጂ ኣብዚ እንታይ እዩ፣ እቶም መዛኑ ገለ ዘለና መንእሰያት ተመሳሳሊ ተመክሮ ኣለና። ኣነ እንታይ ይኣምን መስለካ? ደሓር ካብ ካልኦት ዓበይቲ ምኩራት ዳይሬክተራትን ደረስትን ገለ ዝተወከስክዎ ኣብቲ ናቶም ድሕረ ባይታ ከመይ ገይሮም ይጥቀሙ ገለ እውን ዝብል ድሒረ ዝሪኦ ዝዕዘቦ ገለ ነገር ኣሎ። ምናልባት ይጋገ ከይህሉ ገለ ኢለ፣ ደራስን ዳይሬክተርን ክገብረካ ወይ ከገድደካ ዝኽእል ምኽንያታት ኣሎ። ኣነ እንታይ ይኣምን፣ ብዙሓት ሞያውያን ኣብ ዙርያይ ክህልዉ ይደሊ። ብምልኦም ከኣ ክሰምዖም ይደሊ። ብባህርየይ ኣነ ክስታይ ኮይነ ክዛረበሉ ዝኽእል እየ። ኣለዉ እዞም ብጾተይ ኣብ ጎነይ፣ ብጣዕሚ እዩ ዘገድሰኒ ርእይቶ። ዋላ እታ ስክሪፕት ምስ ተወደአት እውን ብዙሓት ሞያውያን ሂበ፣ ከም ስርዓት ንነዊሕ ግዜ ዲስካስ ጌርናላ ኢና። መወዳእታ ከኣ እንደገና ተጻሒፋ ናይ መወዳእታ መልክዓ ሒዛ። ከምዚታት ምግባር ከኣ ካብ ውድቀት፣ ካብ ዓብዪ ጸገም የድሕነካ እዩ። ዋዛ ኣይኮነን፣ ባህሊ ክትትንክፍ ከለኻ ከቢድ ነገር እዩ። ብዛዕባ ክብርታት፣ ብዛዕባ ነውርታት፣ ብዛዕባ ከመይ ዝመሰለ ነዊሕ ዘበን ክጸንሕ ዝኽእል ባህሊ ኢኻ ትዛረብ ዘለኻ። ስለዚ ኣብዚኣ ጉዳይ እያ ማለት እዩ። እንድሕር ደኣ ገለ ክትጋገ እንተ ደኣ ኮይንካ፣ ሰብ ኣየማኸርካን፣ ዓበይቲ ኣየሳተፍካን ኣለኻ ማለት እዩ። ስለዚ ካብ ጸገማት እዚ ንምድሓን ብዙሓት ሞያውያን ኣብ ከባቢኻ ክህልዉ ክኽእሉ ኣለዎም ማለት እዩ። እዚ ስለ ዝኣምን፣ ነዚታት ከኣ ከማልኦ ዝኽእል ኣነ ንነብሰይ ስለ ኣብ ቅድሚት ሰሪዐ ክሰርሕ ስለ ዘለኒ፣ ከም ደራስን ዳይሬክተርን ኮይነ ኣብዛ ስራሕ ክዓዪ ኣለኒ ማለት እዩ። ፊልሙን እውን ኣሎ ዳይሬክተር፣ ክልቴና ኢና ዳይሬክት ጌርናያ እዛ ስራሕ እዚኣ ማለት እዩ። ባህሊ ክትፈልጥ ኣለካ፣ ኣነባብራ ክትፈልጥ ክትክእል ኣለካ። ሓደ ማሕዘል ተደፊኡ ተቐሚጡ እንተ ደኣ ሃልዩ፣ ዋት ፎር፣ ንምንታይ ዕላማ እዩ ክትፈልጦ ክትክእል ኣለካ። ሓዊ እንድሕር ዝጠፍአ እንተ ደኣ ሃልዩ፣ ንምንታይ ዕላማ እዩ ክትፈልጦ ክትክእል ኣለካ። ሓንቲ ጓል ንሓደ መንእሰይ ቅጫ ክትህቦ ከላ እሞ ድማ ሸሪፋ እንድሕር ደኣ ተትርፋ እንተ ደኣ ሃልያ፣ ንምንታይ ዕላማ እያ ከምኡ ትገብር ዘላ? እንታይ ኮን ይህልዋ ምትእስሳር ምስቲ ወዲ? ብዙሕ ውክልናታት ኣሎ ማለት እዩ። ብዙሕ ቁንቁኛታት፣ ብዙሕ ኣብቲ ናይ ስውያ ንግግር እልቢ ዘይብሉ ሕቡእ ነገራት ኣሎ ኣብቲ ባህሊ ማለት እዩ። ስለዚ እቲ ዳይሬክተር ነዚ ኩሉ ከም ከብዲ ኢዱ ክፈልጦ ክኽእል ኣለዎ ማለት እዩ። ጽባሕ ንግሆ መሲልኒ መሲልኒ ዝበሃል ነገር የለን። ንኣብነት ነዊት ከመይ ገይሩ እዩ ንቕድሚት ድዩ ክትሓዝ ዘለዎ ማሕረሻ ምስ ተጸምደ ንኹሉ ነገር ክትፈልጥ ኣለካ ማለት እዩ። በቲ ዓቕምና ከኣ በቲ ውሑድ ፍልጠትና ኣነ ይቐርብ ወይ ድማ ምስቶም መሳርሕተይ ከኣ እቲ እናተሓጋገዝና ክንኣልዮ ኢና ካብ ዝብል እሙንቶ እየ ነታ ስራሕ ክኣልያ ኣለኒ ኢለ ወሲነ። ምድሪ ጸዋር፣ ኣቲ ጸዋር ምድሪ፣ ሰብን ተኹላን ብሓደ ተንብሪ። ፍረድዮም ዘለዎም ግብሪ፣ ዘለዎም ግብሪ። ትርጉሙ ብደም ሴፍ ዝተጻሕፈ ሽሙ። ኣዛርያ፣ ኣዛርያ፣ ምድሪ እዩ ትርጉሙ ብደም ሴፍ ዝተጻሕፈ ሽሙ። ናናናናይ። ኣዛርያ፣ ናላላላላይ። ኣዛርያ፣ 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 ኣዛርያ። በዓል ነዊሕ ጉዕዞ ሓቂ ምስ መንገዱ። ኣዛርያ። ገንዘብ ሓራም ዘይልክም፣ ብስስዐ ዘይሓምም፣ ሓስዩ ዘይምስክር፣ ብሰላም ዝስዕር፣ ብሰላም ዝስዕር ኣዛርያ፣ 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 ኣዛርያ። ኣታ ንኡስ ፍጡር ሓሰኻ እዛ ምድሪ ኣበይ ኮን ትበጽሕ? ኣታ ዓቕሊ ባሕሪ። ኣዛርያ፣ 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 ኣዛርያ። ኣታ ንኡስ ፍጡር ሓሰኻ እዛ ምድሪ።